ሰብአ ጉባኤ ዘለኪ ድንጋጌ በኢውልዋሌ እንዘ እብል ሃሌ አንግፍኒ በትንባሌ እምብካይ ወወይሌ። ተፈሥሒ ዘአክናፈ ንጽሕት። ተፈሥሒ ማርያም ዘአክናፈ ንጽሕኪ። ዘአክናፈ ንጽሕኪ ምንታዌ ዘአምሰልኪ ቅድመ መጽሐፍ ምጽሐፈ ብስራት ይብሉኪ እለ ሀለዉ ምድረ ፄዋዌ መክፈልተ ርእስየ አንቲ ማርያም እንተ አልብኪ ምንሳዌ ዘፈለጠ ሊተ ኢያሱ ዘነዌ። ተፈሥሒ ማርያም መድኃኒተ አዳም ወሔዋ ተፈሥሒ ማርያም ሐዳሴ ጣዋ መድኃኒት ወልድኪ ለቁስልየ ዘየሐይዋ አብቅዕዮ በሰይፍኪ ለጸርየ ሰይጣን ስሙ ለነፍስየ ዕድዋ። ተፈሥሒ እብለኪ ማርያም በከመ ገብርኤል መልአክ ቡርክት አንቲ እምአንስት ወቡሩክ ፍሬ ከርሥኪ ቡሩክ ዘልፈ እንዘ እሰግድ በብረቅ አመ ዘእምጸርየ ድሩክ ዘይፈቅድ ይንአወኒ በጽባሕ ወሰርክ። ተፈሥሒ ማርያም ሰርጎ አሮን ሌዋዊ። ተፈሥሒ ማርያም ሰርጎ አሮን ሌዋዊ ተፈሥሒ ማርያም ወለተ ዳዊት ስንቃዊ። ሙካፈ ስእለቱ ለኢዮብ አመ በቁስል ደዊ ከመ ነፍሳተ ብዙኃን በዲበ አብትር ቀስተኪ ቀስዊ። ዘኢየኀልቅ ኣቦና። ተፈሥሒ ማርያም ዘኢየኀልቅ ትፍሥሕትኪ ተፈሥሒ ማርያም ዘኢይቀብል መዝገብኪ። ተፈሥሒ ማርያም ዘኢይትፌጸም ዝክረ ውዳሴኪ ኢትመንንኒ ለገብርኪ ዘአጥረየኒ ወልድኪ እስመ አንቲ ሊተ ወአነ ዘለኪ። በመኑ እትሜካሕ ማርያም ዘእንበለኪ ምክሕየ ቀርነ መድኃኒትየ ብኪ ጸናዕኩ እምከርሠ እምየ ማርያም ጠረጴዛሁ ለቁርባነ ወንጌል ውስተ እዴኪ ገደፍኩ ነፍስየ ወሥጋየ። መኑ እከብር ማርያም ዘእንበሌኪ ክብረ ኩሉ ነቅዐ ምድር አንቲ ወጠለ ሰማይ ዘላዕሉ። አንቲ ውእቱ ለዳዊት ሰርጎ አክሊሉ ብኪ እለ ተወከሉ ኢተኀፍሩ ወኢተኀጉሉ መገቦሙ ወመርሖሙ ወልድኪ በሣህሉ። በመኑ እትፌሣሕ ማርያም ዘእንበሌኪ ፍሥሓ እንተ ወለድኪ መሲሕ ከመ ለኪ ምሕረተ ወፍትሐ ሶበ እዜከር ርኅራኄኪ ንኑሃ ወብዙኃ እምሀኬቱ ልቡናየ ነቅሀ። ምንተኑ አዐስየኪ ዕሴተ በእንተ ኩሉ ዘገበርኪ ሊተ። ማርያም ሠናይ ዘታፈቅሪ ምሕረተ ሶበ ትትዐቀቢ ዘዚአየ ኃጢአተ እምኢሐየብኩ አሐተ ሰዓተ። ሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ። እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። አብራኪሃ ለሐቀፋከ እግዚኦ ተሣሃለነ። አጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሰዓማከ እግዚኦ ተሣሃለነ። ዘባና ዘሐዘለከ እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። ጾምከ እግዚኦ ተሣሃለነ። ሕማምከ እግዚኦ ተሣሃለነ። ተእኅዞትከ እግዚኦ ተሣሃለነ። ጽፍዓትከ እግዚኦ ተሣሃለነ። ዘሰለቡ ክዳነከ እግዚኦ ተሣሃለነ። ቅሥፈትከ እግዚኦ ተሣሃለነ። ኵርዓትከ እግዚኦ ተሣሃለነ። ቀኖትከ እግዚኦ ተሣሃለነ። ስቅለትከ እግዚኦ ተሣሃለነ። ሞትከ እግዚኦ ተሣሃለነ። በእንተ ርግዘተ ጎቦከ እግዚኦ ተሣሃለነ። ውሕዘተ ደምከ እግዚኦ ተሣሃለነ። ግንዘትከ እግዚኦ ተሣሃለነ። ዝኅርከ እግዚኦ ተሣሃለነ። ብካያ ለእምከ እግዚኦ ተሣሃለነ። ሐዘና ለእምከ እግዚኦ ተሣሃለነ። ተጋራ ለእምከ እግዚኦ ተሣሃለነ። ትንሣኤከ እግዚኦ ተሣሃለነ። በእንተ ዕርገትከ ንሓተከ። እግዚኦ ተሣሃለነ። በሥጋከ ወደምከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰብእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በሎሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተምህርከ ከመ ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኣንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘሰለቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአቆሙከ ውስተ ዐውድ በእንቲኣነ። ስምዓነ ኣምላክነ። ኣምላክነ ወመድኃኒነ። ኦ ክርስቶስ። ዘጸፍኡከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐስከ መስቀል ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝሂር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ። ጽምኡ። ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም። ቡርክት ማርያም። ሠናይት ማርያም ወቡሩክ ፍሬ ከርሥኪ። መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ ወለጻድቃንሰ ብምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ ማርያም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ መሐሪ። ኃጢአተነ አስተስርይ። ወአድኅነነ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ። መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላክየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ኣመ ሐጽን ነፍስ በእግዚእየ ወአምላክየ። ኣመ ሐጽን ነፍስየ እምኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላክየ። ሐጽን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። በከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ወ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየኒ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና፣ ጾምና ኩሉ ድማ ተቐበለልና። ትሰምዕ ኣምላኽ ኢኻ እሞ ስምዓና። ሰሚዕኻ እትምሕር ኣምላኽ ኢኻ እሞ መሓረና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ሰናይ ግበረልና። ቅዱስ እግዚኣብሔር ኣምላኽና፣ እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ካባና ካብ ደቂ ሰባት ጽቡቕ ጠፊኡ እሞ ናትካ ጽቡቕ ናትካ ሰላም ለኣኸልና። ውግእን ወረ ውግእን ኣቑርረልና። ሕማም ኣርሒቕካ ፈውሰ ምሕረትካ ለኣኸልና። እዚ ጾም እዚ እግዚኣብሔር ኣምላኽና ንስኻ እትሪኦ ንስኻ እትቕበሎ ብመንፈስ ኣዕብዩ ድማ ናብ ሰማይ ዘጠምት መገዲ ንስሓ ኣትሒዙ ድማ ናብ ቅዱስ ስጋኻን ክቡር ደምካን ዘብቅዕ ጾምን ጸሎትን ሱባኤን ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነፍሲ ቅዱስ ኣቦና እንጦንዮስ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ጸሎቶም፣ በረኸቶም፣ ረድኤቶም ድማ ኣይፈለየና። ሓቀኛ ብቕንዕና ብንጽህና ዝመርሕ ኣቦ ከምኦም ድማ ሃበና። ብዘይ ኣቦን ብዘይ መራሕን ኣይትሕደገና። ንዓና ድማ እግዚኣብሔር ኣምላኽና ተመራሕቲ ተኣዘዝቲ ግበረና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ደቅና ህፃናትና ዝበልዕ ዘሎ ውግእን ወረ ውግእን ንስኻ ኣቑረልና። እዚ ብከባቢና ኣብ ዩክሬን ንሪኦ ዘለና ውግእ ድማ እግዚኣብሔር ኣምላኽና ብኩሉ ሰብ እዩ ዝጠፍእ ዘሎ እሞ እስኻ ይኣክል በለና። ፈውሰ ምሕረትካ ለኣኸልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ዝተፈለኺ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሀብኪሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስምዖ ዘልቡና ስሙ በአእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘዕብራይስጥ ማርያም ማርያም ቢልመር ለመንግሥተ ሰማያት እግዝእትነ ማርያም ንብርና ለንበልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብእሲታ ምድረ ከመ ትወፅእ እግዝእትነ ሐቌሁ እምከርሠ ብእሲቱ ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እንዘ ሰሚዐቶ ወአይ ዘኪራ ግምረቶ ወአይ ነዘክር ያለቶ ወአብጽሖቶ ወባሕቱ ንስተነግረኩም መጠነ ተክለነ እግዝእትነ ማርያም ተነግረት እምአዳም እስከ አብርሃም እምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኀ አምሳለ ዐሠርት ወሰሎደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና ለመኑ ተውህቦ ተደንግለሎም ለስም ለመላእክት ተክሉ ጋሊልና እስመ አበ ስወቶ ተወርዱ ምድረ ባዖ ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃለኑ ነቢይ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ መላእክት እግዝእትነ ማርያም ተዐቢ እምኵለን አንስት ሕሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርተ ነቢያት እግዝእትነ ማርያም ስብክተ ሐዋርያት እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወወሃቢተ ጸጋ ይእቲ ለዘይትለአከ ሠናይ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ መድኃኒትክሙ ወቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ዘወፅአ እምኔኪ ተፈሥሒ እግዝእትየ ማርያም ኖላዊ ኄር ዘበአማን ዘኀሠሠ ለበግዕ ግሩፈ ሶበ ረከቦ ጸረሪ በመትከፍቱ። ተፈሥሒ እግዝእትየ ድንግል እንተ ብኪ ተበትከ ማእሰረ ሔዋን መሃመመ እንተ ገደፋ እግዚአብሔር ውስተ ሰደን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩር ወአበ ውስቴትኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘየዐርግ በቅዱሳን። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሰት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ። ተሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሃሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ስምዑኬ መንክረ ወመድምመ ኃይለ ተአምሪሃ ለእግዝእትነ ማርያም ወላዲተ አምላክ ዘገብረት ተአምረ በኢየሩሳሌም ወቅድስት ሀገረ እግዚአብሔር። ወበውእቱ መዋዕል ሶበ ገብሩ ሀከከ ወቀትለ በላዕለ ክርስቲያን ተጸርዐ ፍኖተ ነጋድያን እምጸብአ ፈያት እኩያን። ወአሜሃ ዕለት በዓለ ፋሲካ ቅድስት በርደተ ብርሃን በከመ ሥርዓት ዘልማድ ተኀጥኡ ነጋድያን ወኢተረክበ መኑሂ ዘእንበለ አሐዱ ነጋዲ ወኢትዮጵያዊ። ወእምዝ አመ ድበሉ ለሀገረ በዓለ ፋሲካ በበሥርዓቶሙ ሰብአ ፋርስ ወሰብአ ሮም፣ ሰብአ ጽርዕ ወሰብአ አርማንያ ወሶርያ ወገላትያ ወእለ እስክንድርያ ዘምስለ ጳጳሳቲሆሙ ወበትራኪሆሙ። ወኮነ ጉባኤ ጽፉቀ ወኀሠሡ ነጋድያነ እምሰብአ ኢትዮጵያ ወኢረከቡ ዘእንበለ አሐዱ ወጸውዕዎ ወአቀምዎ በማእከለ ጉባኤ ወይቤልዎ ምንትኑ ግብርከ ዘኢሀለወ አብያጺከ ወምንት ብከ ምስሌነ ክፉእ ገጽ ወሕሱመ መልክዕ። ወሀለወት አሐቲ ብእሲት ዘተሐንጸት በስማ ለእግዝእትነ ማርያም። ወሀሎ አሐዱ ቀሲስ ዘያፈቅራ ለእግዝእትነ ማርያም በኵሉ ልቡ ወበኵሉ ኃይሉ ወኢይቄድስ ዘእንበለ ቅዳሴሃ ለእግዝእትነ ማርያም። ወአሐተ ዕለተ አመ በበዓለ ዕረፍታ አመ 20 አሚር ለወርኃ ጥር አኀዘ ከመ ይቀድስ ቅዳሴሃ ለእግዝእትነ ማርያም በከመ ልማዱ ወብዙኃን ሕዝብ አብዕልትኒ ወነዳይኒ ህየ ጉቡኣን ለገቢረ በዓል። ወምስሌሆሙ ሀሎ አሐዱ ባዕል ዘይትመካሕ በብዝኀ ብዑሉ ወይዜሀር በጽንዐ ኃይሉ። ወሶበ ሰምዐ ቅዳሴሃ ለእግዝእትነ እምአፈ ውእቱ ቀሲስ እንዘ ይብል ጐሥዐ ልብየ ቃለ ሠናየ ወአነ አየድዕ ቅዳሴሃ ለማርያም። ወይቤሎ ለቀሲስ በቃለ ፅርፈት ደመ ጕሳዕ። ወዘንተ ብሂሎ ወፅአ እምቤተ ክርስቲያን በማእከለ ቅዳሴ ቍርባን። ወበዕለተ በዓል ዐቢይ ሶበ አመከሮ ጸላኤ ሠናያት መስተጻርር ለምድር ዘመደ እጓለ እመሕያው ወበጺሖሙ ውስተ ቤቱ ውእቱ ባዕል ዕቡየ ዓይን ወስሱዐ ልብ። ወበጊዜሃ ቄዐ ደመ እስከ ወፅአት ነፍሱ እምቅድመ ይፃኡ ጉባኤ ማኅበራ ለቤተ ክርስቲያን እምቀሪበ ቍርባን ግብተ ሰምዑ ዜና ዕጹበ ወመደንግፀ ከመ ሞተ ውእቱ ባዕል ስሱዐ ከርሥ ዘጐየ ወተሀጕለ እማእደ እግዚአብሔር በአስተሐቅሮ ቅዳሴሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ወበእንተዝ ደንገፁ ወፈርሁ ወርዕዱ እለ ሰምዕዎ አመ ምጽአቱ እምቤተ ክርስቲያን በጊዜ ቍርባን እንዘ ይነብብ ቃለ ፅርፈት ላዕለ ካህነ እግዚአብሔር። ወናሁ ተግህደ ወተጠየቀ ቃለ ወንጌል ቅዱስ ዘይቤ ወዘሰ ፀረፈ ላዕለ መንፈስ ቅዱስ ኢይትኀደግ ሎቱ በዛ ዓለም ዘይመጽእ ዓለም። ወበእንተ ዝንቱ ነገር አንከሩ ጉቡኣን እለ ርእዩ ሞቶ ለውእቱ ባዕል ወበከይዎ ብካየ መሪረ ኵሎሙ አዝማዲሁ ወአኀዊሁ ወፈድፋደሰ በከይዎ ብዙኀ በእንተ ዘተሀጕለ እምፍቅረ እግዝእትነ ማርያም። ኦ አኀውየ ፍቁራኒሁ ለእግዚአብሔር እለ ሰማዕክሙ ዘንተ ዕበየ ተአምሪሃ ለእግዝእትነ ማርያም ተዐቀቡ በጥንቃቄ ወበተፋቅሮ ጽፉቀ። ወሶበ ትሰምዑ ቅዳሴሃ ወውዳሴሃ ወማኅሌተ ዚአሃ ለእግዝእትነ ማርያም ኢይምሰልክሙ ቀሊለ ሰሚዐ ቅዳሴሃ። ወበዝንቱሰ ሞቱ ለባዕል ዘተጽሕፈ ለተግሣጸ ዚአነ ተጽሕፈ። ወከመ ይትዐወቅ በኵለሄ ዕበየ ተአምሪሃ ለእግዝእትነ ማርያም ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስተ ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ። ሃሌሉያ። በብዝኀ ምሕረትኪ ማርያም አድኅንነ። በተአምርኪ ናዛዚትነ መሐዘ። ወኃይለ ውርዝትነ ኦ ማርያም፣ በመዋዕልኪ ተጸውረ ኦ ማርያም፣ ብሉየ መዋዕል ሕፃን። ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነኒ ውስተ ዝመካን። ወላዲተ አምላክ ማርያም እንበለ ሰብሳብ ወኢሩካቤ በነዛ አቅረብኩ ለኪ ንስቲተ ቃለ ይባቤ ፈትትሙ በረከተ አቡኪ ምኆዞ ከርቤ። ብእሲ ወለት ዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም። በልቆ መላእክት ዘአርያም። ስብሐት ለኪ ማርያም። በልቆ ጻድቃን ዘገዳም። ስብሐት ለኪ ማርያም። በልቆ ርደቱ ለዝናም። ስብሐት ለኪ ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ከምቶም ዝለመንክሎም ንዓና ድማ ለምንልና። ጾምና፣ ጸሎትና፣ ሱባኤና፣ መንፈስካ ተመሪሕና፣ ብእምነት ተመሊእና ኩሉ ክንገብሮ እሞ ምድራዊ ሰላምን ሰማያዊ ህይወትን ክንረኽበሉ ኩሉ ነገር እስኻ እትሪኦ፣ እስኻ እትቕበሎ ግበረልና። ተጉደልና መላኣልና፣ ተተጋገና ብኣፍ መንፈስ ቅዱስ ገርካ ኣርመና። ቅዱስ እግዚኣብሔር ኣምላኽና፣ ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኩሉ ናይ ዓለምና ነገር ንልቢ ዘሰንብድ፣ ንዓይኒ ዘንብዕ፣ ሕልና ዘዕርብ፣ ንእዝኒ ድማ ዘሳሒ እዩ ዘሎ እሞ፣ እስኻ ኩሉ ነገር ቀይረልና። ከም ምሕረትካ እምበር ከም በደልና ኣይትኺደና። እዚ ኩሉ እንሪኦ ዘለና ዋጋ ሓጢኣትና እዩ እሞ፣ ንስኻ ግና ሓዳግ ኣምላኽ ኢኻ እሞ ሕጂ እውን ሓዲግካ ብዓይኒ ምሕረትካ ጠምተና። ብዓይኒ ምሕረትካ ጠምተና። ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ነፍሲ ቅዱስ ኣቦና ኣንጦንዮስ ምስ ቅዱሳንካ ኣቐምጠልና። ጸሎቶም፣ በረኸቶም፣ ረድኤቶም ኣይፈለየና። ከምኦም ብሓቂ ብቕንዕና ብንጽህና ዝመርሕ ኣቦ ሃበና። ብዘይ ኣቦን መራሕን ኣይትሕደገና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወአድኅነነ ሚካኤል ርድአነ በጸሎትከ ተማኅፀነ። አርዌ ጅጉዕ ይምአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ትንብልናሁ ወአስተብቍዖቱ የሀሉ ምስለ ኩልነ ሕዝበ ክርስቲያን ወያዕርፍ ነፍሰ አቡነ እንጦንዮስ ወኩሎሙ ሕዝበ ክርስቲያን ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ ኄር ወፈራሄ እግዚአብሔር ወይገብር ምሕረተ ለነዳያን ወለምስኪናን ወያሠኒ ለኩሉ ሰብእ በእንተ ስሙ ለቅዱስ ሚካኤል ሊቀ መላእክት በኩሉ ጊዜ። ወሶበ ርእየ ሰይጣን ጸላኤ ሠናያት ጸረ ኩሉ ውሉደ አዳም ቀንአ ቦቱ ወአምጽአ ላዕሌሁ ኩሎ ደዌ እኩየ ወኮነ መጻጉዐ ወሐመ ብዙኀ ሕማመ። ወኮነ ዝኩ ብእሲ የአወዩ ኩሎ ጊዜ እስመ ጸንዐ ላዕሌሁ ደዌ እምብዝኀ ጽንዐ ደዌሁ ስእነ ተንሥኦ እምስካቡ። ወሰአሎሙ ለአዝማዲሁ ወለአውጋሪሁ ከመ ይጹርዎ ወይሰድዎ ጽሚተ። ወወሰድዎ በሌሊት ዘእንበለ ያእምር ሰብእ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት። ወገብሩ ከማሁ ኀበ ሀሎ ሥዕሉ ለመልአክ ክቡር ሚካኤል ሊቀ መላእክት ወአንበርዎ ህየ። ወእምዝ ሶቤሃ ኮነ ውእቱ ብእሲ ወይትመሀለል ወይስእል ወያስተበቍዕ በጥቡዕ ልብ ኀበ ቅዱስ ሚካኤል እንዘ ይብል ከመዝ፦ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ እስመ አነ ነበርኩ እንዘ እገብር ተዝካረከ ተአሚንየ በጸሎትከ። ወእንዘ ይብል ከመዝ ምስለ ብካይ ወአንብዕ መሪር እንዘ ይጐድእ እንግድዓሁ። ወበአሐቲ ዕለት እንዘ ሀሎ ከመዝ ጊዜ መንፈቀ ሌሊት ሠረቀ ላዕሌሁ ብርሃን ዐቢይ ወነበቦ ቅዱስ ሚካኤል ሊቀ መላእክት እምውእቱ ብርሃን እንዘ ይብል ከመዝ፦ ተንሥእ ወሕየው እምዝንቱ ደዌከ እስመ እግዚአብሔር ፈወሰከ። ወይቤሎ ውእቱ ድውይ ለመልአክ ለምንት ጐንደይከ እንዘ ትሬእየኒ ውስተ ዝንቱ ደዌ ወተጽናስ ወሕማም ዐቢይ ወምንዳቤ ዕጹብ ወኢያፍጠንከ ሐውጾትየ። ወአውሥኦ ሊቀ መላእክት ሚካኤል ወይቤሎ ናሁ ፈወሰከ እግዚአብሔር ወወሀበከ ጥዒና ኢተአብስ እምዝ ዳግመ ወኢትግበር ኃጢአተ ከመ ዘየአኪ ኢይርከብከ። ወዘንተ ብሂሎ ሰፍሐ እዴሁ ወገሰሰ ኵለንተናሁ ወይቤሎ ተንሥእ ወሑር እግዚአብሔር ፈወሰከ ወአጥዐየከ። ወሶቤሃ ነቅሀ እምንዋሙ ተንሥአ ወሖረ በእገሪሁ ርቱዐ እንዘ የአኵቶ ለእግዚአብሔር ወለቅዱስ ሚካኤል ሊቀ መላእክት። ወተፈሥሐ ጥቀ በእንተ ዘሐይወ እምደዌሁ ወሰገደ ቅድመ ሥዕሉ ለቅዱስ ሚካኤል ሊቀ መላእክት እንዘ ይሴብሕ ወይዜምር በቃለ ፍሥሓ ወሐሤት። ወሶበ ርእዩ ኵሎሙ ሕዝብ ዘንተ ተአምረ መንክረ ዐቢየ ወአንከሩ ወአስተዓጸቡ ዕበዮ ወክብሮ ለቅዱስ ሚካኤል ሊቀ መላእክት ወአብዝኁ ውዳሴሁ ወስባሔሁ ዜናሁ ወተአምሪሁ ወነገሩ ኵሎ ለሰብእ እለ ርእዩ ተአምሪሁ ለቅዱስ ሚካኤል ሊቀ መላእክት። ወውእቱሰ ብእሲ ዘሐይወ አፈድፈደ ገቢረ ሠናይ እምቀዳሚ ወኢያብጠለ ገቢረ ተዝካሩ አመ 12 ለለኵሉ አውራኅ እስከ አመ አዕረፈ ወቦአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት መልአከ ሣህል ወምሕረት ወለነኒ ያድኅነነ ለኵልነ ውሉደ ጥምቀት ንጉሠ ስብሐት በትንብልናሁ ይፈውሰነ እምደዌ ኃጢአት ወያድኅነነ እሞተ ግብት ዘያስተፋጥን ለለ ዕለት ወይሰውረነ በአክናፊሁ ዘእሳት እምእኩይ ማዕገት ወፈድፋደ ያዕርፍ ነፍሰ አቡነ እንጦንዮስ ወለኵልነ ሕዝበ ክርስቲያን ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ መክብቦሙ አንተ ለትጉሃነ ሰማይ ሐራ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ውስተ ሰዶማዊት ደብተራ ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣክካ ቅዱስ ሚካኤል ልኢኽካ እተረዳእካዮም፣ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም፣ ንዓና ድማ መልኣክካ ቅዱስ ሚካኤል ልኢኽካ ተራድኣና። ጾምና፣ ጸሎትና፣ ሱባኤና፣ ምህላና ኩሉ ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ጸሊኺ ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይስሐቆ ወልዳሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞቱ ቅድሜሁ፣ ዐዘቅተ ወይን ገቦሁ ቍርባነ አምልኮ ሥጋሁ፣ የብርሃነ ቤተ መርዓሁ ውስተ ደብተራሁ፣ አመ ይትጋብኡ ለምሳሕ ሥርጉዋን ሐራሁ። ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዓ ዘቀራንዮ። ዘላህይከ ንትመነይ ከመ ንርአዮ ለዘጸራቢ ለስእለትነ ደዮ። በሕማመ ሞትከ አምላካዊ ለቁስልና ተዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርዎ። ኢየሱስ ክርስቶስ በግዕ ርጉዘ ገቦ። ኣይሁዳዊ ከሓዲ ኣሚነ ሥላሴ ዘኣልቦ ኢተወልደ እማርያም ዘይቤለከ እመቦ። ኣህጉራተ ዓለም ለይሁድ ከመ ከልብ ርሂቦ። ተኣምር ወመንክር ዘገብረ እግዚእነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሐሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይሙት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈሰ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ወአስተዳለውከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለትንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተወቀስኩ በእንቲአየ ተኰርዖትከ በበትር ወተሰይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ ተኀጕሎ ሥጋ ስብሐት ለከ ኢየሱስ። በአፈ ኵሉ ውዱስ ስብሐት ለከ ኢየሱስ። ለዕሩቃን ልብ ስብሐት ለከ ኢየሱስ። ቅዳሴ ሥጋ ወነፍስ ስብሐት ለከ ኢየሱስ። ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቕካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብዛ ክራይ ዓለም ኮይንና ናብ ሰማይ ክንጥምት፣ ኣብዛ ምድራዊትን ግዝያዊትን ኮይንና ናይ ዘለኣለም ክንሓስብ ኣእምሮ ሃበና። መንፈስ ቅዱስካ ልኢካ ኩሉ ሓሳብና ሰማያዊ፣ ኩሉ ድሌትና ዘለኣለማዊ ክኸውን ንስኻ ሓግዘና። ጾም እዚ ንስኻ እትሪኦ፣ እዚ ምህላ እዚ ንስኻ እትሰምዖ ግበረልና። ዕጣንና ሕረየልና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ዝተፈለየ ብሩኽ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ምእንታና ምሕረት ለምንልና ንዘለኣለም ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። እግዚኣብሔር ልዑል ይባርከ ወያብርከ ጽላሊከ እግዚኣብሔር ልዑል ይባርከ ወያብርከ ጽላሊከ እግዚኣብሔር ታመ ስራት። እግዚኣብሔር ልዑል ይባርከ ወያብርከ ጽላሊከ እግዚኣብሔር ታመ ስራት። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወላዲተ እግዚአብሔር ፍታ ማሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። እግዚአብሔር ልዑል ይባርክ። እግዚአብሔር። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ መንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ቅዱስ ቅዱስ መሐረነ ቅዱስ ቅዱስ መሐረነ ቅዱስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል። አንተ ውእቱ ንጉሥየ ወአምላክየ ዘአዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ። መድኃኒቶ ለያዕቆብ ብከ ንወግኦሙ ለኵሎሙ አንተ ውእቱ ንጉሥየ ወአምላኪየ ዘአዘዝከ መድኃኒቶ ዘአዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ንጉሥየ ወአምላኪየ ዘአዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ንጉሥየ ወአምላኪየ ዘአዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ። ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ። ኩሎ ግዜ። ኩሉ ግዜ ምሓረና፣ ኩሉ ግዜ ድማ ይቕረ በለልና። ኣሜን። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ኣሜን። ብርሃነ ዕደተ ሆሳዕናኻ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ድማ ንስኻ ብጽቡቕ ቀይረልና። ኣሜን። ይኣክል በለና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ሕደገልና፣ ናብ ፍቑር ወድኺ ምእንታና ምሕረት ለምንልና። ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየኒ አወፈይኩከ። ንስሑ ወእመኑ እስመ ቀርበት መንግስተ ሰማያት። አውሎጊዮስ ኢየሱስ ክርስቶስ ወዲ እግዚኣብሔር ሕያው ቃል ካብ ወንጌል ማቴዎስ ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ኣሜን። ወንጌል ማቴዎስ ምዕራፍ 27 ካብ ቁጽሪ 31 ክሳብ 45። ምስ ኣላገጽሉ ነቲ ባርኖስ ቀንጢጦም ክዳኑ ኸደንዎ፣ ክሰቕልዎ እውን ወሰድዎ። ምስ ወጹ ስምዖን ዝበሃል ቀሬናዊ ሰብኣይ ረኸቡ። ንዑ መስቀል ክጸውር ብግዲ በልዎ። ጎልጎታ ኣብ እትበሃል ቦታ፣ ትርጓሚኣ ቦታ ኣዕጽምቲ ርእሲ ምስ በጽሑ፣ ምስ ሓሞት እተሖሰ መጺጽ ወይኒ ክሰቲ ሃብዎ። ጥዒሙ ኸኣ ምስታዩ ኣበየ። ምስ ሰቐልዎ ኸኣ ዕጫ ኣውዲቖም ክዳውንቱ ተማቐሉ። ኣብኡ ተቐሚጦም ድማ ይሕልውዎ ነበሩ። እዚ ኢየሱስ ንጉስ ኣይሁድ እዩ ዝብል ጽሕፈት ክሱ ኣብ ልዕሊ ርእሱ ኣንበርዎ። ሽዑ ክልተ ኸተርቲ፣ ሓደ ብየማኑ ሓደ ድማ ብጸጋሙ ምስኡ ሰቐሉ። ሓለፍቲ ድማ ርእሶም እናነቕነቑ፣ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እትሃንጻ፣ ርእስኻ እስከ ኣድሕን፣ ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። ከምኡ ድማ ሊቃውንቲ ካህናት ምስ ጸሓፍትን ዓበይትን ኮይኖም የላግጽሉ ነበሩ፣ ከምዚ ኢሎም፣ ንኻልኦት ኣድሓኖም፣ ርእሱ ግና ከድሕን ኣይከኣለን። ንጉስ እስራኤል እንተኾይኑስ ሕጂ ካብ መስቀል ይውረድ፣ ንሕና ኸኣ ብኡ ክንኣምን። ብኣምላኽ ተኣሚኑ እዩ ድማ ወዲ ኣምላኽ እየ ኢሉ ኣሎ እሞ፣ ሰሚርዎ እንተኾይኑስ ሕጂ የድሕኖ። እቶም ምስኡ እተሰቕሉ ከተርቲ እውን ከምኡ እናበሉ ይጸርፍዎ ነበሩ። ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከኣ ብዘሎ ምድሪ ጸልመተ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ነኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ። ለዓለም ለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለእግዚአብሔር። ጎይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓርሱ ሰራዊት መላእኽትን ትምስገን። ብዘይተፈጠርካ ብኡ ዝተፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑ ኣለዉ። ንሴብሕ እግዚኦ። ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ ኣብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎትን ንስሓን ትቕበል። ኦ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃና ዘመን ንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁንየን ዘይበላሾ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትህብ፣ ንመላእኽቲ ከመስግኖም ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ናዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንኣኻ ይውድሱ ኣለዉ። ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ንቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሎም ሰራዊት፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽእዎ መዋስም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽሉማት ሰልዲ ዘለዉ ምሳቶም እትነብር፣ ካብ ማእሰርቲ ምስ ፈታሕካና፣ ንመሳኺንን ንዝበኽዩ ንዝናዘሙ፣ ነቶም ዝጻመዉ ድማ ብመስቀል ዝብጀዉ፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማእደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ኣብ ትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን መጓሲኦን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንኦ ህሊና ልብክሙ። ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። እግዚኦ ውስተ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕቀፍ ጸልማት ዘውጻእካና ዘይርከብ ብርሃንካ ጸጋኻና ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራሕን ብምርዓድን እትልምኖ ነፍሲ ዘይጽንዕን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና፣ ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ኪያከ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንመዘለፎም ንጸልማት ከኣ ሰቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድሪ ፍታው፣ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለዮ ቀዲምካ ሓለኻ። ንመላእኽቲ ዝፈጠርካ ብኹሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጻናን፣ ዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ። ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣቱ እተፈዮ ናይ ትንሳኤ መስቀል ወድኻ ብመስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። እግዚእነ። ኢየሱስ ዘቦቱ ለከ ስብሐት ወእሄዘ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ በረኸት ዕፀ መስቀልካ ክፈለና። ጾምና፣ ጸሎትና፣ ሱባኤና፣ ምህላና ተቐበለልና። ንስኻ እትሪኦ፣ ንስኻ እትቕበሎ፣ ንስኻ እትሰምዖ ግበረልና። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝቕይር፣ ዝልውጥ፣ ዘጸብቕ ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ነብሲ ቅዱስ ኣቦና ኣንጦንዮስ ድማ ናይ ነብሲ ዕረፍቲ ሃበልና። ምስ ቅዱሳንካ ኣቐምጠልና። ጸሎቶም፣ በረኸቶም፣ ረድኤቶም ድማ ኣይክፈለና። ቅዱስ እግዚኣብሔር ኣምላኽና፣ ብዘይ ኣቦን ብዘይ መራሕን ኣይትሕደገና። ሓቀኛ፣ ብቕንዕና፣ ብንጽህና ዝመርሕ ኣቦ ሃበና። ንዓና ድማ ተመራሕትን ተኣዘዝትን ግበረና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ የሀሉ ምስሌየ ወምስለ ኩልክሙ ሕዝበ ክርስቲያን ለዓለመ ዓለም። እግዚኦ ይምሐረነ ክርስቶስ። መሐረነ። መሐረነ። በእንተ ማርያም መሐረነ ክርስቶስ። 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 ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም። ትፍውሰነ ማርያም ሰኣሊ ለነ ማርያም ለለሰዓቱ ተግባረ ደዊሁ ለወድኪ ኢንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሓሪ ስረይ ለነ እግዚኦ ኣውርድ ምሕረተከ በላዕሌነ እግዚኦ ኣቁርር መዓተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ነፍሳተ ኣግብርቲከ ወኣእማቲከ ኩሎም ክርስቶሳውያን እግዚኦ ኣዕርፍ ነፍሰ ኣቡነ እንጦንዮስ እግዚኦ ዕቀቦ ለጳጳስነ መቃርዮስ እግዚኦ ዕቀባ ለሃገሪትነ ኤርትራ እግዚኦ ዕቀባ ለዛቲ ሃገር እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ቃልካ ድማ እሙን እዩ። ኣስሚዕኻ ዘይትጠልም ኣምላኽ ኢኻ እሞ፣ ነዚ ቃል እዚ ተስፋ ገርና ንልምን ኣለና፣ ንጽውዕ ኣለና፣ ንኹሕኩሕ ድማ ኣለና። ቅዱስ እግዚኣብሔር ኣምላኽና፣ ሰሚዕኻ መልሲ ሃበና። ኣሜን። እዚ ኩሉ እንሪኦ ዘለና እግዚኣብሔር ኣምላኽና፣ ኩሉ ኩነታት ቀይረልና። ኣሜን። ኣብ ክንዲ ስራሕኻ ደቂ ሰባት ስራሕ ዲያብሎስ ኢና ንሰርሕ ዘለና እሞ፣ ስራሕኻ ክንሰርሕ፣ ናባኻ ክንጥምት፣ ካብ ምውዳቕና ክንትንስእ እግዚኣብሔር ኣምላኽና ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። እዚ ኩሉ እንሪኦ ዘለና ብሰንኪ ሓጢኣትና ዝመጸ እዩ እሞ ይቕረ በለልና። ዓሚ ከምዚ ሎሚ ኣፍና ዓጺና ዘይንዛረበሉ ዝነበርና ግዜ፣ ሕጂ ድማ ኣፍና ምስ ተኸፍተ፣ ኩሉ ናይ ዓለምና ነገር ድማ ንሕማቕ፣ ንውግእ፣ ንወረ ውግእ፣ ንብርሰት፣ ንዕንወት ኢና እንሪኦ ዘለና ናይ ደቂ ሰባት ነገር እሞ፣ እግዚኣብሔር ኣምላኽና ሕጂ እውን ሰብ ግበረና። ሰብ ግበረና። ሰብ ግበረና እግዚኣብሔር ኣምላኽና። ንኽብርኻ ኢኻ ፈጢርካና እሞ፣ ከምቲ ንስኻ እትደልየና ኮይንና ንኽብርኻ ክንከውን፣ ኩሉ እንገብሮ ድማ ንዓኻ ንኽብሪ፣ ንዓኻ ንቕድስና፣ ንዓና ድማ ንህይወት ክኾነልና ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ጾም እዚ፣ እዚ ምህለላ እዚ፣ ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ኣሜን። ካብ ልምዲ ኣውጽኣና። ኣሜን። ብእምነት ተመሪሕና፣ ብመንፈስካ ተመሪሕና፣ ብእምነት ተመሊእና ክንጾሞ እሞ፣ ምድራዊ ሰላም፣ ምድራዊ በረኸት፣ ሰማያዊ ህይወት ክንረኽበሉ እግዚኣብሔር ኣምላኽና፣ ንስኻ እትሪኦ፣ ንስኻ እትቕበሎ ጾም ክንጸውም ንስኻ ሓግዘና። ኣሜን። ንስኻ ሓግዘና። ኣፍና ክጸውም፣ ዓይንና ክጸውም፣ እዝንና ክጸውም፣ ኣእጋርና ክጸውም፣ ኣእዳውና ክጸውም፣ ልብና ድማ ካብ ኩሉ ሕማቕ ምሕሳብ፣ ሕማቕ ምዝራብ፣ ሕማቕ ምርኣይ፣ ሕማቕ ምሕሳብ፣ ኣብ ሕማቕ ምኻድ፣ ካብ ሕማቕ ምግባር ኩሉ ኣካላትና ክጸውም፣ ንስኻ ንኣካላትና ተቖጻጸሮ። ኣሜን። ብጀካ ንስኻ ካልእ ገዛኢ ከይህልወና፣ ነብስና ናባኻ ነማዕቁብ ኣለና። ናትካ ኾንና ናይ ካልእ ከይንኸውን፣ ምሳኻ ጀሚርና ድማ ምስ ዓለም ከይንውድእ እግዚኣብሔር ኣምላኽና ንስኻ ሓግዘና። ኣሜን። ኣቱም ሰብ ገላትያ፣ ክሳዕ ክንድዚ ዓያሹ ኢኹም፣ ብመንፈስ ጀሚርኩምሲ ብስጋ ዶ ክትውድኡ ትደልዩ ኣለኹም ዝበልካዮም፣ እዚ ቃል እዚ ሎሚ ድማ ንዓና እዩ እሞ እግዚኣብሔር ኣምላኽና ኣብ ክንዲ ዕሽነት ልቦና ሃበና። ልቢ ገርና ድማ ብመንፈስ ጀሚርና ብመንፈስ ክንውድእ ጸጋኻ ኣብዝሓልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እስኻ ዝናምካ ደይዓጸኻ፣ እስኻ ፍረ ምድርኻ ደይከላእኻ፣ ሰብ ዝዓጸዎም፣ ሰብ መገዲ ዝኸልኦም፣ ብጥምየት ዝሳቐዩ፣ ብጥምየት ድማሰኑ፣ ኣብ ዕቕፊ ኣዲኦም ዝመቱ ብዙሕ ኢና ንርኢ ዘለና እሞ እግዚኣብሔር ኣምላኽና ሕጂ እውን ከም ሰብ ክንሓስብ ሰብ ግበረና። ነቲ ብኹናት፣ ብጥምየት፣ ብተፈላለየ ነገር ዝጠፍእ ዘሎ ህዝብኻ ኩሉ ብኣርኣያኻ ንስኻ ዝፈጠርካዮ እሞ፣ ክቡር ንስኻ ዝፈጠርካዮ ብሰብ ዝሰርሖ እዩ ዝጠፍእ ዘሎ እሞ እግዚኣብሔር ኣምላኽና ሕጂ እውን ይቕረ በለልና። ይኣክል በለና። ይኣክል በለና። ይኣክል በለና። ነብሲ ቅዱስ ኣቦና ኣንጦንዮስ ድማ ከምቶም እቶም ዘፍቅሩንስ ኣንጊሆም ይደልዩኒ ዝብል ቃልካ ኣንጊሆም ብህፃንነቶም ደልዮምኻ እዮም እሞ ንስኻ ድማ ምስቶም ደለኻዮም ኣብ ቅዱሳንካ ኣቐምጠልና። ጸሎቶም፣ በረኸቶም፣ ረድኤቶም ድማ ኣይፈለየና። ንሕና ድማ ምስኦም ጀሚርና ብሓቂ ኣብቲ ንሶም ዝወድእዎ ገድሊ፣ ኣብቲ ንሶም ዝሓለውዎ እምነት ሓሊና ገድልና ክንውድእ ድማ ሓይሊ ሃበና። ጀመርቲ ዘይኮንናስ ፈጸምቲ ግበረና። ኣርኣያ ኣብነት ዝኸውን ኣቦ ድማ ሃበና። ብዘይ ኣቦን ብዘይ መራሕን ኣይትሕደገና። ንዓና ድማ ተመራሕትን ተኣዘዝትን ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። በረኸት ቅዱስ መስቀልካ ክፈለና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ብሰማይ ይዕረግ። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብዚ ቅዱስ ቦታ ንቅዱስ ኣምልኾ፣ ንጸሎት፣ ንምህለላ፣ ንቅዳሴ፣ ንንስሓ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባሕሪ ምስጋና ይብጽሓዮ። ከምኡውን ኣብ ዘዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ዘላ ናይ በዓለ መስቀል ስብሃተ ነግህን ምህለላን ኣብ ዘዘለኹም ኾንኩም ብጥብኣት ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ክንሰምዖ፣ ከነጽንዖ፣ ክንነብረሉ፣ ክንድሕነሉ ምእንቲ፣ ነዚ ቅዱስ ዕለት እዚ ተሰሪዑ ኣቦና ኣቐድም ኣቢሎም ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 27 ካብ 31 ክሳብ 45። ምስ ኣላገጹሉ፣ ነቲ ባርኖስ ቀንጢጦም ክዳኑ ከደንዎ፣ ክሰቕልዎ እውን ወሰድዎ። ምስ ወጹ፣ ስምዖን ዝበሃል ቀሬናዊ ሰብኣይ ረኸቡ፣ ንዕኡ መስቀል ክጸውር ብግዲ በልዎ። ጎልጎታ ኣብ ትበሃል ቦታ፣ ትርጓሜኣ ቦታ ኣዕጽምቲ ርእሲ ምስ በጽሑ፣ ምስ ሓሞት እተሓወሶ መጺጽ ወይኒ ክሰቲ ሃብዎ። ጥዒሙ ኸኣ ምስታይ ኣበየ። ምስ ሰቐልዎ ኸኣ ዕጭ ኣውዲቖም ክዳውንቱ ተማቐሉ። ኣብኡ ተቐሚጦም ድማ ይሕልውዎ ነበሩ። "እዚ ኢየሱስ ንጉስ ኣይሁድ እዩ" ዝብል ጽሕፈት ክሱ ኣብ ልዕሊ ርእሱ ኣንበርዎ። ሽዑ ክልተ ኸተርቲ፣ ሓደ ብየማኑ፣ ሓደ ብጸጋሙ፣ ምስኡ ሰቐሉ። ሓለፍቲ ድማ ርእሶም እናነቕነቑ፣ "ኣታ ንቤተ መቕደስ ኣፍሪስካስ ብሰለስተ መዓልቲ እትሃንጾ፣ ርእስኻ እስከ ኣድሕን፣ ወዲ ኣምላኽ እንተኾንካስ ካብ መስቀልካ ውረድ" እናበሉ ይጸርፍዎ ነበሩ። ከምኡ ድማ ሊቃውንቲ ካህናት ምስ ጸሓፍትን ዓበይትን ኮይኖም የላግጹሉ ነበሩ፣ ከምዚ ኢሎም፣ "ንኻልኦት ኣድሓኖም፣ ርእሱ ግና ከድሕን ኣይክእልን። ንጉስ እስራኤል እንተኾይኑስ፣ ሕጂ ካብ መስቀል ይውረድ፣ ንሕና ኸኣ ብኡ ክንኣምን። ብኣምላኽ ተኣሚኑ እዩ ድማ፣ ወዲ ኣምላኽ እየ ኢሉ እዩ እሞ፣ ሰሚርዎ እንተኾይኑስ፣ ሕጂ የድሕን።" እቶም ምስኡ ዝተሰቕሉ ከተርቲ ኸኣ ከምኡ እናበሉ ይጸርፍዎ ነበሩ። ካብ ሳድሰይቲ ሰዓት ጀሚሩ ክሳዕ ታስዐይቲ ሰዓት ከኣ ብዘሎ ምድሪ ጸልመተ። ሰማይን ምድርን ክሓልፍ እዩ፣ ቃለይ ድማ ኣይሓልፍን እዩ በለ ጐይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዚ ቅዱስ ሰዓት፣ ኣብዚ ቅዱስ ዕለት፣ ኣብዚ ቅዱስ ግዜ ብሕብረት እነስተንትኖ ካብዚ መወዳእታ ዝተነበበልና ካብ ሳድሰይቲ ሰዓት ጀሚሩ ክሳብ ታስዐይቲ ሰዓት ከኣ ብዘሎ ምድሪ ጸልመተ። እግዚኣብሔር ዘስተውዕል ኣእምሮ ይሃበና። ኣብዚ ቅዱስ ወንጌል እዚ ብምልኦም እቶም 13 ሕማማተ መስቀል ዝበሃሉ ጐይታ ምእንታና ዝተቐበሎም ተመዝጊቦም ኣለዉ እዩ። እዞም 10 ሕማማተ መስቀል ዘይፈልጥ ክርስትያን ከኣ ክርስትያን እየ ክብል ኣይክእልን እዩ። እግዚኣብሔር ዘስተውዕል ኣእምሮ ይሃበና። ምስ ኣላገጹሉ፣ ነቲ ባርኖሱ ቀንጢጦም ክዳኑ ከደንዎ፣ ክሰቕልዎ እውን ወሰድዎ እዩ። ላግጺ ከም ሓጢኣት ዘይንቖጽሮ ብዙሓት ሰባት ክንህሉ ንኽእል ኢና እዩ። ብዘይ ምስትውዓል ፍጡራት ንፈጣሪ፣ ነቲ ቅዱስ፣ ነቲ ህያው፣ ነቲ መድሓኒ የላግጽሉ ነበሩ ይብል። ኣብዚ ናይ ሎሚ ንባብ ከም ንሪኦ፣ እዚ ኩሉ ኣብ ልዕሊኡ ክፍጸም ከሎ፣ ጎይታ የሱስ ክርስቶስ ግን ሓንቲ ቃል እኳ ኣይመለሰን እዩ። እቲ ገዛኢ ክሳብ ዝግረም ሓንቲ ቃል እኳ ኣይመለሰን ይብል። እዚ ትዕግስቱ እዚ ኸኣ ሃንደበት ዝመጸ ዘይኮነ፣ ብነቢያት፣ ነቢይ ኢሳያስ ቅድሚ 700 ዓመት ቅድሚ ስቕለቱ ብዛዕባ እዚ ሕማማተ መስቀል ክገልጽ ከሎ፣ ኣብ ትንቢት ኢሳያስ ምዕራፍ 53 ቁጽሪ 4 ጀሚሩ፣ ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ፣ ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ኸኣ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ መሓረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ እትብል በጊዕ፣ ኣፉ ኣይከፈተን። ቅድስት ቤተ ክርስቲያን፣ ኦ ትዕግስት ዘመጠነዝ ትዕግስት፣ ኦ ኣርምሞ ዘመጠነዝ ኣርምሞ፣ እንዘ ይጽእልዎ ኢጸአሎሙ ወእንዘ የሐምምዎ ኢተቀየሞሙ እናበለት፣ ትዕግስቲ ጎይታናን መድሓኒናን የሱስ ክርስቶስ ብኣምልኾ እናገለጸት፣ ኣብ ኩሉ ህይወትና ከምኡ ዝመሰለ ዓቕሊ፣ ከምኡ ዝመሰለ ትዕግስቲ ክህልወና ብግብሪ ምሂሩና፣ ብግብሪ ክንነብረሉ ኸኣ ቅድስት ቤተ ክርስቲያን ኩሉ ግዜ ብጸሎት ተዘኻኽረና ኢሉ። ምስ ወጹ፣ ስምዖን ዝብልዎ ቀሬናዊ ሰብኣይ ረኸቡ፣ ንዕኡ መስቀል ክጸውር ብግዲ በልዎ። ክብሪ ንዝኽሪ ስሙ ይኹን። ፍቓድ ኣምላኽ ኮይኑ ስምዖን ኣብ መስቀል ጎይታ ክስከም፣ ብመደብ እንተ ዘይኮነ እኳ ፍቓድ ኣምላኽ ኮይኑ ንሳቶም ብግዲ ይብልዎ፣ ግን ኣብቲ ናይ ጎይታ መስቀል ክጸውር ንኽካፈል ዕድል ዝረኸበ ኣብዚ ተጠቒሱ ኣሎ። ጎልጎታ ኣብ ትበሃል ቦታ፣ ትርጓሜኣ ቦታ ኣዕጽምቲ፣ ምስ በጽሑ፣ ምስ ሓሞት እተሓወሰ መጺጽ ክሰቲ ሃብዎ። ጥዒሙ ኸኣ ምስታይ ኣበየ። ሰሪበ ሓሞት ካብቶም 13 ሕማማተ መስቀል ንጎይታ ኣብ ክንዲ ማይ፣ ኣብ ክንዲ ጽሩይ ማይ፣ ኣብ ክንዲ ዝሑል ማይ፣ ነቲ ውቅያኖሳትን ባሕርታትን ቀላያትን ዝፈጠረ ኣምላኽ ዓለም መሪር ሓሞት ቀሪባትሉ። እዚ ኸኣ ነቲ ንሕና ክንሰትዮ ዝግብኣና መረረ ሞት፣ መረረ ሓጢኣት፣ ፍዳ ሓጢኣት ከም ዝኸፈለልና ንዓና ንምዝኽኻር እዩ። ምስ ሰቐልዎ ኸኣ ዕጭ ኣውዲቖም ክዳውንቱ ተማቐሉ፣ ኣብኡ ተቐሚጦም ድማ ይሕልዎ ነበሩ ኢሉ። ኩሉ ግዜ ዘራፊ ዘራፊ እዩ። ህይወት ጎይታ ሰቒሎም ነቲ ክዳውንቲ እውን ብዕጫ ተማቐልዎ ይብል። ኣብኡ ተቐሚጦም ከኣ ይሕልዎ ነበሩ። እዚ ኢየሱስ ንጉስ ኣይሁድ እዩ ዝብል ጽሕፈት ክሱ ኣብ ልልዕ ርእሱ ኣንበሩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካልእ ገበን ኣይተረኽቦን ኢሉ። ብዙሕ ክሲ እንተቐረብሉ እኳ ኣብቲ ቤት ፍርዲ ግን ቅቡል ኮይኑ ወይ ሓቂ ኮይኑ ኣይተረኽበን። እቲ ከም ገበን ኢሎም ዝቖጸርዎ እዚ ንጉስ ኣይሁድ እዩ ዝብል ክሱ ጽሒፎምሉ ነበሩ። ንጉስ ኣይሁድ ዘይኮነ፣ ንጉስ ኩሉ ዓለም፣ ንጉስ ኩሉ፣ ፈጣሪ ኩሉ ዝረአን ዘይረአን ዘለዓለማዊ ንጉስ እዩ። ስለዚ ንጉስ ኣይሁድ ክበሃል ንዓኣቶም ክብረት እምበር ሕስራን ኣይነበረን ኢሉ። ናይቶም ዝሰቐልዎ ንጉስ ክበሃል ንዓኣቶም ተነሲሖም ክምለሱ ዓብዪ ጸጋ እዩ ነይሩ። ብዘይ ምስትውዓሉ ግን ንሳቶም ገበን ኢሎም ዝጸሓፍዎ ንጉስ ኣይሁድ እዩ። ካልእ ንመስቀል እዩ ዝኸውን ምኽንያት ኣይነበረን ኢሉ። ኣብ ሮማውያን እቲ ዝኸበደ ገበን ብመስቀል ይቕጻዕ ነይሩ። ዝተሰቕለ ገበነኛ ኸኣ ኩሉ እቲ መስቀሊኡ ገበን ኣብ ልዕሊኡ ይጸሓፈሉ ነበረ ይብል። ጎይታ የሱስ ክርስቶስ በጀካ እዚኣ ጽሒፎማ ዘለዉ ካልእ ስለ ዘይረኸብሉ ክጽሕፍሉ፣ እዚ ፈጺሙ ኢሎም ክጽሕፍሉ ኣይከኣሉን። እቲ ክስታት ብዙሕ እዩ። ሰዓሪ ሰንበት እዩ። ምስ ሓጥኣን ይበልዕ። ኣነ ንጉስ ኣይሁድ እየ እዩ ዝብል። ንቄሳር ግብሪ ኣይትኽፈሉ እዩ ዝብል። ብብኤል ዘቡል እዩ ነጋንንቲ ዘውጽእ። እቲ ቀሪቦሞ ዝነበሩ ክስታት ቁጽርን መስፈርን የብሉን። ኣብ ሕጊ ቀሪቡ ግን ጭብጢ ክርከቦ ስለ ዘይከኣለ፣ ኣብ ልዕሊ መስቀል ዝተጻሕፈ፣ "እዚ ንጉስ ኣይሁድ እዩ" ዝብል ጽሕፈት ክሱ ኣብ ልዕሊኡ ኣንበሩ። እዚኣ ጲላጦስ እዩ ጽሒፍዋ። ንሳቶም እንታይ እዮም ኢሎሞ ነይሮም? "ኣነ ንጉስ ኣይሁድ እየ ኢሉ ኢልካ ደኣ ጸሓፍ እምበር፣ ንጉስ ኣይሁድ እዩ ኢልካ ኣይትጸሓፍ" ኢሎሞ ነይሮም። ኣብዚኣ ጲላጦስ ግቡእ ዝኾነ መልሲ ሂቡ፣ "ዘጸሃፍኩ ጸሃፍኩ" ኢሉ፣ "እቲ ዝጸሓፍክዎ ጽሒፈዮ ኣለኹ" ኢሉ። ስለዚ ንሳቶም ደልዮሞ ዝነበሩ፣ "ንሱ ንጉስ ኣይሁድ እዩ ኢሉ ኢልካ ደኣ ጸሓፎ እምበር፣ ንሱ ንጉስ ኣይሁድ እዩ ኢልካ ኣይትጸሓፍ። ንዓና ንጉስና ኣይኮነን፣ ንዓና ንጉስና ቄሳር እዩ፣ ብዘይ ቄሳር ንጉስ የብልናን" ኢሉ። እግዚኣብሔር ዘስተውዕል ኣእምሮ ይሃበና። "ኣልብነ ንጉስ ዘእንበለ ቄሳር" ኢሉ። ሕጂ ናብ ኣይሁድ ኣይኮናን፣ ሎሚ ኣብ ህይወትና ንጉስና መን እዩ? ንህይወትና ዝመርሕ፣ ንሕሊናና ዝቕልስ መን እዩ ንጉስና? ንዓና ንትምህርትና እዩ። እግዚኣብሔር ዘስተውዕል ኣእምሮ ይሃበና። ሽዑ ክልተ ኸተርቲ፣ ሓደ ብየማኑ፣ ሓደ ብጸጋሙ፣ ምስኡ ሰቐሉ እዩ። ኩሉ ግዜ ዓለም ነቲ ዓመጻኣ ሓቂ ከተምስል፣ ነቲ ሓቂ ክትደፍን ዘይትገብሮ ኣበሳ የለን እዩ። ስለዚ ኣብ መንጎ ክልተ ኸተርቲ ዝሰቕልዎ ዘለዉ፣ እዚ ቀዳማይ የማናይ ሽፍታ፣ ጸጋማይ ሽፍታ፣ እቲ ማእከል ዘሎ ኸኣ ሓለቓ ሸፋቱ ንምባል እዮም ብመደብ ከምኡ ገይሮሞ። ምስጢር ኣምላኽ ግን፣ ዮሃንስ ኣፈወርቅ እንታይ ኢልዎ ኣሎ? "ተኰሎከ ምስለ ጉጉያን ከመ ትደምረነ ለነ ምስለ ነፍሰ ጻድቃን።" ንዓና ምስ ነፍሳት ጻድቃን ምእንቲ ክትጽንብረናስ፣ ንስኻ ምስ ዓመጸኛታት ተቖጸርካ ኢሉ። እቲ ምስጢር ኣምላኽ፣ እቲ ዕላማ ኣምላኽ፣ ጎይታ ኣብ ማእከል ከተርቲ ምስቃሉ፣ ንዓና ንሸፋቱ፣ ንዓና ንኸተርቲ ፍጹም ድሕነት፣ ፍጹም ህይወት ክህብ ከም ዝመጸ እዩ። ሓለፍቲ ድማ ርእሶም እናነቕነቑ፣ "ኣታ ንቤት መቕደስ ኣፍሪስካስ ብሰለስተ መዓልቲ ትሃንጾ፣ ርእስኻስ ከኣ ድሕን፣ ወዲ ኣምላኽ እንተኾንካስ ካብ መስቀልካ ውረድ" እናበሉ ይጸርፍዎ ነበሩ እዩ። ሓለፍቲ መገዲ፣ ናብ ካልኦም ዝኸዱ ዝነበሩ፣ ዋላ ሓንቲ ፍልጦ ዘይብሎም ሰባት ኣብቲ ሓጢኣት ተጸንቢሮም እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ስምዖን ብዘይሓሰቦ ኣብቲ ጽድቂ ተጸንቢሩ፣ መስቀል ጎይታ ጸይሩ፣ እዚኦም ከኣ ብዘይሓሰብዎ፣ ብዘይፈልጥዎ ኣብቲ ኣበሳ፣ ኣብቲ ጸርፊ፣ ኣብቲ ምቅላል ኣምላኽ ተጸንቢሮም እዩ። ስለዚ ካብቲ ዝብልዎ ዝነበሩ፣ "ኣታ ንቤተ መቕደስ ኣብ ሰለስተ መዓልቲ ትሃንጾ" እዩ። ኣይተረድኦምን። "እንታይ ተኣምር ትገብር?" ምስ በልዎ፣ ጎይታ የሱስ ክርስቶስ፣ "ነዚ መቕደስ እዚ ኣፍርስዎ፣ ኣብ ሰለስተ መዓልቲ ክሃንጾ እየ" ኢሉ። ብዛዕባ ስግኡ፣ "ንስኻትኩም ክትቀትሉኒ፣ ክትሰቕሉኒ ኢኹም፣ ኣነ ኸኣ ኣብ ሰለስተ መዓልቲ ክትንስእ እየ" ንዝበሎም፣ ምስጢር ስለ ዘይበርሃሎም፣ 46 ዓመት ዝወሰደ ንምህናጹ፣ "ከመይ ጌርካ ንስኻ ኣብ ሰለስተ መዓልቲ ትሃንጾ?" ኢሎም ይግረሙ፣ የቃልልዎ ስለ ዝነበሩ፣ እዞም ሓለፍቲ መገዲ ኸኣ ከይተፈለጦም ኣብቲ ነውሪ ተሳቲፎም። እግዚኣብሔር ዘስተውዕሎ ኣእምሮ ይሃበና። ሎሚ ካብቲ ብንፈልጦን ብዝሰማዕናዮን ብዝረኣናዮን ካብ ንዛረቦ፣ ብየላ ቤለው ክብሉ ሰሚዕና ኢልና ንዛረቦ ይበዝሕ። እግዚኣብሔር ዘስተውዕሎ ኣእምሮ ይሃበና። ሓለፍቲ መገዲ ኢሉ ንኻልእ ጉዳዮም ዝኸዱ ዝነበሩ ነቲ ሓጢኣት ቀሚሶማ ኸይዶም። ካብዚ ከም ዝሰውረና እግዚኣብሔር። ከምኡ ድማ ሊቃውንቲ ካህናት ምስ ጸሓፍትን ዓበይትን ኮይኖም የላግጽሉ ነበሩ። ከምዚ ኢሎም፣ "ንኻልኦት ኣድሓኖም፣ ንርእሱ ግና ኸድሕን ኣይከኣለን። ንጉስ እስራኤል እንተኾይኑስ፣ ሕጂ ካብ መስቀል ይውረድ፣ ንሕና ኸኣ ብኡ ክንኣምን። ብኣምላኽ ተኣሚኑ ድማ ወዲ ኣምላኽ እየ ኢሉ እዩ እሞ፣ ሰሚርዎ እንተኾይኑስ ሕጂ የድሕኖ። እቶም ምስኡ ዝተሰቕሉ ኸተርቲ እውን ከምኡ እናበሉ ይጸርፍዎ ነበሩ። ኣብ ሳድሳይ መዓልቲ ጀሚሩ ኸኣ ክሳብ ታስዓይ ሰዓት ኣብ ብዘሎ ምድሪ ጸልመተ። ጸሓፍትን ፈሪሳውያንን ዝብልዎ ዝነበሩ ኸኣ፣ ወዲ ኣምላኽ እንተኾይኑ ከድሕኖ እዩ፣ እንተድሒንዎ ኸኣ ብእኡ ክንኣምን ኢና ኢሎም እዩ። ሰዓትን ግዜኡን ኣኺሉ ጐይታ የሱስ ክርስቶስ ካብ ሙታን ተንሲኡ እዩ። ሽዑ እውን ኣይኣመንዎን እዩ። ንምንታይ እዩ ሎማዓንቲ እዚ ወንጌል እዚ ከምዚ ተሰሪዑ? እንታይ እዩ እቲ ምስጢር? ሎሚ በዓል መስቀል እዩ። መስቀል ዝተረኸበሉ መዓልቲ እዩ። መስቀል ናበይ ጠፊኡ ነይሩ? ብኸመይ ኸ ተረኺቡ? መስቀል ክልተ ግዜ ተረኺቡ እዩ። ሓደ 17 መስከረም፣ እቲ ካልኣይ ከኣ ሎሚ እዩ። እቲ ነቲ መስቀል ምድላይ ዝተጀመረሉ 17 መስከረም እዩ። ዝተረኽበሉ ድሕሪ ሸውዓተ ወርሒ ከኣ ሎማዓንቲ እዩ። ቅድስቲ ቤተ ክርስቲያን ግን ዓብዪ ጾም ስለ ዝኾነ፣ እቲ ክብሪ መስቀል ብዝያዳ ኣብ መስከረም ክበዓል ወሲና ኢሉ። መስቀል ናበይ ጠፊኡ እዩ? ከምቲ ሃዋርያ ቅዱስ ጳውሎስ ኢልዎ ዘሎ፣ ነገረ መስቀሉሰ እበድ ውእቱ በኀበ ህጉላን ከም ዝብል፣ ጐይታናን መድሓኒናን ኢየሱስ ክርስቶስ ምስ ተንስአ፣ መስቀል ጐይታ ኢየሱስ ክርስቶስ ብዙሕ ትእምርትን ተኣምራትን ይገብር ነበረ ኢሉ። ኣይሁድ ደቀ መዛሙርቲ እዮም ሰሪቖም እምበር ኣይተንስአን ኢሎም የውርዩ ስለ ዝነበሩ፣ ጐይታ የሱስ ክርስቶስ ግን ኣብቲ መስቀል ዝኸደ፣ በቲ መስቀል ዝተኣመነ፣ መስቀል ጐይታና የሱስ ክርስቶስ ትእምርትን ተኣምራትን ይገብር፣ ለምጻማት የሕዊ፣ ምዉታን የተንስእ፣ ዕዉራት የንቁሕ ስለ ዝነበረ፣ ነዚ ታሪኽ እዚ ክደፍኑ ኣይሁድ ነቲ መስቀል ቀቢሮሞ። ኣብዚ መስቀል እዚ ጓሓፍ ዘይጓሓፈ ኸኣ ኣብ ቤት ጸሎት ምሳና ኣይሕወስን እዩ፣ ንሱ ክቕተል ገዝኡ ክቃጸል እዩ ዝብል ከቢድ ኣዋጅ ኣዊጆም ነበሩ ኢሉ። ነዚ ኣዋጅ እዚ ዝፈርሐ ኸኣ ንግሆ ንግሆ እንዳኸደ ኣብቲ መስቀል ጐይታ ጓሓፍ ይጉሕፍ ነበረ ኢሉ። ናይ እግዚኣብሔር ትዕግስቲ መግለጺ ስለ ዘይብሉ፣ 300 ዓመት ዝኣክል ኣብ መስቀሉ ጓሓፍ እንዳጓሓፉ፣ ኣምላኽ ግን ብትዕግስትን ብህድኣትን ይጽበዮም ነበረ ኢሉ። እንኳን ታሪኽ ኣምላኽ፣ ታሪኽ ሰብ እውን ክቕየር ስለ ዘይክእል፣ ግን ነቲ ታሪኽ ክቕይርዎ ኣይከኣሉን ኢሉ። ድሕሪ 300 ዓመት እግዚኣብሔር ንቅድስቲ እሌኒ ቅዱስ ሓሳብ ከም ትሓስብ ገይሩ፣ እግዚኣብሔር ጸጋን ሞገስን ሂቡ፣ ጀሚራ ክትፍጽም፣ ነቲ ቅዱስ መስቀል ካብቲ ተቐቢርዎ ዝነበረ ኣውጽያ ኣብ ዓለም ከምቲ ኣይሁድ ዝሓሰብዎ ዘይኮነስ፣ ካልኣይ ግዜ በሪሁ ከም ዝወጽእ ኮይኑ እዩ። ስለዚ ኣብ ምስቃል፣ ኣብ ምቕባር ቅዱስ ወንጌል፣ ቅዱስ መስቀል ዝተሳተፉ ጸሓፍትን ፈሪሳውያንን ሊቃነ ካህናትን ሌዋውያንን ክኾኑ ከለዉ፣ ቅዱስ ሰብ ግና፣ ክቡር ሰብ፣ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ጸኒዑ ይነብር ከም ዝበሃል፣ ቅድስቲ እሌኒ ብዛዕባ እቲ ነገረ መስቀል ብዙሕ ግዜ እግዚኣብሔር ሰናይ ሓሳብ ኣቐሚጥላ፣ ሰናይ ሓሳብ ጀሚራ ኸኣ ንኽትፍጽም እግዚኣብሔር ስለ ዝረድኣ፣ ብመሪሕነት ቅድስቲ እሌኒ መስቀል ካብቲ ተቐቢርዎ ዝነበረ ድሕሪ 300 ዓመት ተረኺቡ እዩ። ስለዚ ቅድስቲ ቤተ ክርስቲያን እዚ ሓደ በዓል እዩ። ካልእ ኣብ ሻዱሻይ ክፍለ ዘመን ካብ ፋርስን ባቢሎንን ዝመጹ እቲ መስቀል ትእምርቲ ዓወትን ትእምርቲ ጽንዓትን ትእምርቲ ሓይልን ትእምርቲ ክርስትያናዊ መንነትን ስለ ዝነበረ፣ ምኽንያቱ መስቀል ሃይልነ፣ መስቀል ጽንእነ፣ መስቀል ቤዛነ፣ መስቀል መድሃኒተ ነፍስነ ይብል። ነቲ ኣብ ኢየሩሳሌምን ከባቢኡን ዝነበረ ክርስትና ብዚ ምልክት እዚ ከየጥፋእኻ ክርስትና ኣይጠፍእን እዩ ኢሎም ይሓስቡ ስለ ዝነበሩ፣ ካብ ኢየሩሳሌም ወሲዶም ኣብ ፋርስን ባቢሎንን ቀቢሮምዎ ነይሮም ኢሉ። እግዚኣብሔር ኩሉ ግዜ ትእምርትን ተኣምራትን ይገብር። ኣርእስትና ናይ ሎሚ ዝሓዝናዮ ኩሉ ምድሪ ጸልመተ እዩ። ምኽንያቱ እቲ ኩሉ ምድሪ ዝጸልመተሉ ምኽንያት እቲ ዝተገብረ ታራ ስራሕ ከም ዘይኮነ ንዘስተውዕሉ ትእምርቲ ክኸውን፣ ጸሓይን ወርሕን ከዋኽብትን ናይቲ ዝፈጠሮም ዕርቃን ከይርእዩ ከም ዝጸልመቱ ቅድስቲ ቤተ ክርስቲያን ብትርጓሜ ኣቐሚጣቶ ኣላ እዩ። ስለዚ ነዚ ቅዱስ መስቀል ካብ ኢየሩሳሌም ወሲዶም ናብ ፋርስን ባቢሎንን ክወስድዎ ከለዉ እቶም ኣረማውያን ክሕዝዎ እውን ኣይከኣሉን እዩ። ክሕዝዎ ከለዉ ከቃጽሎም ከሎ ንኸኣምኑ፣ ሓይሊ እግዚኣብሔር ኣብኡ ከም ዘሎ ንኸኣምኑ እዩ። ግን ምሓዝ ስኢንና ኢሎም ምስ ሓተቱ፣ እዚ በጀካ ብኡ ዝኣመኑ ኣገልገልቲ ካልኦት ክሕዝዎ ኣይክእሉን እዮም ምስ ተባህለ፣ ንኽልተ ዲያቆናት ካብ ኢየሩሳሌም ካብቲ መቕደስ ኣውጺኦም ተሰኪሞም ንፋርስ ክወስድዎ ኣዚዝዎም እዩ። እዞም ክልተ ዲያቆናት መስቀል ጐይታ ካብ ቦትኡ ኣይነልዕልን ኢና ኢሎም ብሰማእትነት ሓሊፎም እንተዝኾኑ ንዘለኣለም ብኽብሪ ምተዘከሩ ኢሉ። ሞት ስጋ ፈሪሖም ግን መስቀል ጐይታ ጸይሮም ባቢሎን ኣውሪዶም ኣብ ፋርስን ባቢሎንን ጉድጓድ ኩዒቶም ነቲ መስቀል ምስ ቀበርዎ፣ ንዓኣቶም ከኣ ነቲ ታሪኽ ምእንቲ ከይነግሩ ምስቲ መስቀል ከም ዝቕበሩ ተገይሩ። እግዚኣብሔር ካብዚ ከም ዝሰውረና። ሞተ ከንቱ መይቶም ኢሉ። ብድሕሪኡ ብህርቃል ንጉስ ነቲ ቅዱስ መስቀል ክመልሶ ቅዱስ ሓሳብ ምስ ሓሰበ፣ ሓንቲ ኣማኒት ኣብ ከምዚ ዝመሰለ ቦታ ክልተ ዲያቆናት ተሰኪሞም መጺኦም ኣብ ከምዚ ቀቢሮም ኣለዉ ኢላ ምስክር ምስ ሃበት፣ መስቀል ካብቲ ዝነበሮ ንኻልኣይ ግዜ ተረኺቡ እዩ። በዚ ምኽንያት እምበኣር 10 መጋቢት ቅዱስ መስቀል ካብቲ ቅዱስ ዝኽሪ ንኸይህልዎ፣ ሰይጣን ኣብ ከሓድትን ኣብ ኣረማውያንን ሓዲሩ ኣቕቢርዎ ዝነበረ መስቀል ዝወጻሉ መዓልቲ እዩ። እዚ ጽላኣት መስቀል ሕጂ እውን ኣይተወደአን እዩ። ምኽንያቱ ሃዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቱ ብዙሓት ጸላእቲ መስቀል ከም ዘለዉ ይገልጽ። እዞም ጸላእቲ መስቀል እንመን እዮም? በዓል ክስቶ እዮም። ንኸምዚኦም ዝመሰሉ ሰባት፣ ንኸምዚኦም ዝመሰሉ ዓሌት፣ ንኸምዚኦም ዝመሰሉ እምነት ክበሃል ኣይከኣልን እዩ። እንታይ ደኣ ብግብሪ ነቲ ስራሕ ዝፈጸሞ ዘበለ ኩሉ ከም ዝምልከት እዩ ቃል ቅዱስ ወንጌል ዝምህረና። ሃዋርያ ቅዱስ ጳውሎስ ናብ ፊልጲ ኣብ ዝጸሓፎ መልእኽቱ ምዕራፍ 3 ካብ ቁጽሪ 17 ጀሚሩ፣ ኣሕዋተየ፣ ንዓይ ምሰሉ፣ ከምቲ ንሕና ኣርኣያ ዝኾንናኩም፣ ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። ብዙሓትሲ ጸላእቲ መስቀል ኮይኖም ይመላለሱ እዮም። መወዳእትኦም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም ኣብ ነውሮም እዩ፣ ሓሳባቶም ከኣ ምድራዊ እዩ። ንሕና ግና ሃገርና ኣብ ሰማያት እያ፣ ኣብኡ እውን መድሓኒ ንሱ ጐይታና የሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ዝመልከሉ ክከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ስለዚ ብዙሓት ጸላእቲ መስቀል ክመጹ እዮም እዩ። እዞም ጸላእቲ መስቀል እንመን እዮም ዝብል ብግብሪ ገሊጽዎም ኣሎ። ሓሳቦም ምድራዊ እዩ። ሓሳቦም ምድራዊ እዩ። ክብረቶም ኣብ ነውሮም እዩ። ኣምላኾም ከብዶም እዩ። መወዳእትኦም ከኣ ጥፍኣት እዩ። እግዚኣብሔር ይሰውረና እዩ። ስለዚ ኣብዘን ተጠቒሰን ዘለዋ ባህርያት ወይ ኣበሳታት እንተ ደኣ ኣሊና፣ ንሕና እውን ዋላ መስቀል ኣብ ክሳድና፣ ኣብ ኢድና ኣንጠልጢልና እውን ጸላእቲ መስቀል ክንከውን ዘሎ ተኽእሎ ዓብዪ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ከምቲ ኣቐዲመ ዝበልኩኹም፣ ብዙሓት ጸላእቲ መስቀል፣ ብዙሓት ጸረ መስቀል ክመጹ እዮም። እዚኣቶም እንታይ እዮም? ሓሳቦም ምድራዊ እዩ። ብምድሪ ክጥዕሞም፣ ብምድሪ ክረብሑ እንተዘይኮይኑ፣ ነዚ ምድሪ እዚ ምስ ገደፍናዮ ኣብቲ ካልኣይ ዓለም እንታይ ክንሕተት ኢና፣ እንታይ ክጸንሓና ኢሎም ሓሳብ ዘይብሎም፣ ሓሳቦም ዝተደፍነ ማለት እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ሓሳቦም ምድራዊ እዩ ኢሉ። ካልኣይ እንታይ ኢሉ? ክብረቶም ኣብ ነውሮም እዩ ኢሉ። እግዚኣብሔር ዘስተውዕል ኣእምሮ ይሃበና። ክብረቶም ኣብ ነውሮም እዩ፣ ኣምላኾም ከብዶም እዩ፣ መወዳእትኦም ከኣ ጥፍኣት እዩ። ስለዚ ሎሚ ጎይታ የሱስ ክርስቶስ ግን ንመስቀል ብኸመይ ክንኣምኖ፣ ብኸመይ ክንስከሞ፣ ብኸመይ ክንስለሞ፣ ብኸመይ ክንጸሮ፣ ብኸመይ ከነሰጋግሮ ከም ዝግብኣና ግን ብንጹር ብዛዕባ መስቀል ምሂሩና ኣሎ ኢሉ። ኣብ ወንጌል ማቴዎስ ምዕራፍ 16 ቁጽሪ 24፣ ኣፍቀርቲ መስቀል ዝበሃሉ ወይ ደቂ መስቀል ዝበሃሉ፣ ጸወርቲ መስቀል እንበሃል ብኸመይ ኣገባብ ምዃኑ ክገልጽ ከሎ፣ ሽዑ ጎይታ ኢየሱስ ንደቀ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ፣ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ንሰብከ ኩሉ ዓለም ረቢሑስ ነብሱ እንተጥፍአ እንታይ ይጠቕሞ? ወይስ ሰብ በጃ ነብሱ እንታይ ዘይምሃበ እዩ? ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እዩ እሞ፣ ሽዑ ነፍሲ ወከፍ ከከም ግብሩ ክህቦ እዩ። ክስዕበኒ ዝደሊ ነብሱ ይቕበጽ፣ ኣብ ጸጽባሕ መስቀሉ ጸይሩ ኸኣ ይስዓበኒ እዩ። ስለዚ ምፍቃር፣ ኣፍቀርቲ መስቀል፣ ጸወርቲ መስቀል፣ ተሰለምቲ መስቀል ዝበሃሉ ነቲ ጎይታ ዝሃበና መከራ መስቀል ብትዕግስቲ፣ ብኣኮቴት፣ ብራእይ ጸይሮም ኣብዚ መሬት እዚ ብኹሉ ጸበባ እናተሓጎሱ ሰማያዊ ህይወት ተስፋ፣ ናብ ሰማያዊ ህይወት ዝጓዓዙ እዚኣቶም እዮም ደቂ መስቀል፣ ጸወርቲ መስቀል፣ መፍቀርቲ መስቀል ዝበሃሉ እሞ ምስኦም ክንጽንበር እግዚኣብሔር ቅዱስ ፍቓዱ ይኹነልና። ርሑስ ኣውደ ዓመት ይግበረልና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኢልነ መስቀል ጽንዕነ፣ መስቀል ቤዛነ፣ መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ። መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ። መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ፣ መድኃኒትነ ለእለ አመነ። ናትኳ እንተኾነ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርካዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቦይ መርጌታ ቃለ ህይወት የስምዓልና። ተማሃርናዮ፣ ንሕና ድማ ከም ቃሉ ክንነብር፣ ክንመላለሳሉ፣ ክሳዕ ኣብ ጎይታ ክንበጽሓሉ ድማ እግዚኣብሔር ይሓግዘና። ጸሎትና፣ ምህልላና፣ ለመናና ድማ እግዚኣብሔር ይቀበለልና። እዚ ልምዲ እዚ ንብዙሕ ዓመታት ኣብ ዲሲ ከለና ልምድና እዩ ነይሩ። ካብ ዓርቢ ምሸት ጀሚርና ኣብ ወርሒ ሓንሳብ ወይ ኣብ ክልተ ወርሒ ኣዴታትና ሰለስተ መዓልቲ ኣብኡ እናቐነያ ንገብሮ ዝነበርና እዩ። ካብኡ ብምውፃእና እዚ ቤት ብዘይምውድኡ ሕማም ብምምፅኡ ግን እቲ እንደልዮ ወይ ድማ እቲ ዝለመድናዮ ስኢናዮ ነርና። ሕጂ ግና እግዚኣብሔር ኣምላኽና ሕማም ቀንጢጡ ተጀመረ ቤት ድማ ንምህናፅ ተወዲኡ ልምድና ክንገብር ዝገበረ እግዚኣብሔር ምስጋና ይብፅሓዮ። ክብርን ምስጋናን ንዕኡ ይኹን። ገለ ኣዴታትና ብህይወት ዘየለዋ ኣለዋ። ገለ ኣዴታትና ብጥዕና ምስኣን ዳርጋ ዓዲ ዝወዓላ ኣለዋ። ገለ ኣዴታትና ድማ ካብተን ዝነበራ ኣለዋ። ክብሪ ንኣምላኽ ይኹን። ኣዴታትና ዘሪኣና ዘለዋ፣ እተን ድሕሪ ኣዴታትና ዘለና ዕድመ ድማ እንታይ ክንገብር እየን ዘሪአና ዘለዋ? እዚ ልምዲ ከይጠፍእ ተኸቲልና ንሕና ድማ ክንቅጽሎ እግዚኣብሔር ይሓግዘና። ምኽንያቱ ጸሎት ዓቢ ነገር እዩ። ካብ ሓደ ቦታ ናብ ሓደ ቦታ ክትከይድ ከለኻ መገዲ የድልየካ። ንላዕሊ ክድይብ እንድሕር ኮንካ እውን መሳልል የድልየካ። ምስ ኣምላኽ እንራኸበሉ ድማ እንታይ ኢልናና? ጸሎት እዩ። ካልእ ገጸ በረኸት ንኣምላኽ ነምጽኣሉ ነገር የብልናን። ብልቢ ክንጽሊ፣ ብልቢ ምስኡ ክንዛረብ፣ ብልቢ ናብኡ ክንቀርብ፣ ብልቢ ድማ ክንምህለል ከለና እግዚኣብሔር ይሰምዕ፣ ሰሚዑ ድማ ንሕቶና ይምልስ እዩ እሞ፣ በዚ ወርሓ ጾም በዚ ቅነ ሱባኤ ተማህለልናዮ ምህለላ እግዚኣብሔር ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ቤት ሂብካና፣ ሕማም ቀንጢጥካልና፣ ጥዕና ሂብካና፣ ዝለመድናዮ ክንገብር ኣብ ቤትካ ስለ ዝኣኻኸብካና ክብርን ምስጋናን ንዓኻ ይኹን። ዝፈላሊ ሕማም ይኹን ኩሉ ነገር ድማ ኣርሕቐልና እግዚኣብሔር ኣምላኽና። ሰላም ድማ ሃበና። ምሕረትካ ድማ ኣውርደልና። ዓለም ገፋሕ ገርካ ንኹልና ትኣክል ገርካ ፈጢርካያ። ንሕና ግና ብገፋሓ ጸቢባሃና። ናይ ውሑዳት ክንገብራ ደሊና ዝቐስነላ ድማ ኣይረኣናን። እሞ እግዚኣብሔር ኣምላኽና ንዓኻ ንወሃቢ እንዳጠመትና ብምስጋና ክንነብር ንስኻ ሓግዘና። ነዚ ብዓለምና እንሪኦ ዘለና ኣብ ኩሉ ኩርናዓት ዓለም ውግእን ወረ ውግእን ድማ ንስኻ ቁረልና። ይኣክል በለና። ምሕረትካ ኣውርደልና። ሰላምካ ሃበና። ልቢ ንጉስ ኣብ ቅድሚ ኣምላክ ከም ወሓዚ መስኖ እዩ ከም ተባህለ፣ ነቶም ሰበ ስልጣን ንኹሉ ናይ ዓለምና ንልቦም ተንክፍ እሞ ዘተኦም ዘተ ሰላም፣ ምርኻቦም ምርኻብ ሰላም፣ ዘረባኦም ድማ ዘረባ ሰላም ክኸውን ንልቦም ተንክፍ። ኣብ ሰላም ኩሉ ኣሎ፣ በረኸት ኣሎ፣ ህንጸት ኣሎ፣ ዕብየት ኣሎ፣ ጽድቂ እውን ኣሎ። ኣብ ህውከት ኣብ ኲናት ግና ኩሉ የለን። እሞ ነቲ ኩሉ ዘየለ ዝገብር ዘይኮነስ፣ ነቲ ኩሉ ህልው ዝገብር ሰላም ክንደሊ፣ ንኹልና ድማ ናይ ሰላም ዘመርቲ፣ ስለ ሰላም ጸለይቲ፣ ስለ ሰላም ድማ ተማህለልቲ ግበረና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነፍሲ ቅዱስ ኣቦና እንጠንዮስ ናይ ነፍሲ ዕረፍቲ ሃበልና። ኣብቲ ንሶም ሓቂ ዘርኣዩና ንሕና ድማ፣ ንሶም ኣብቲ ዝረኣይዎ ሓቂ ወዲኦሞ፣ ንሕና ድማ ኣብቲ ዝረኣናዮ ሓቂ ክንውድእ ሓይሊ ሃበና። ብዘይ ኣቦ ድማ ኣይትሕደገና። ብቕንዕና፣ ብንጽህና፣ ብሓቂ ዝመርሕ ኣቦ ሃበና። ንሕና ድማ ዝያዳ ኩሉ ተመራሕቲ ግበረና። ተኣዘዝቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ሳድጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ቅልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እሞ ኣዴታትና ድማ ናተን ምህልላ ኣለወን። ጽላኤን እግዚኣብሔር ንኹሉ ይስምዓና።